በስመ ስላሴ በስመ አብ ወወልድ ወመንፈስ ቅዱስ አሃዱ አምላክ አሜን። ሰላም እግዚአብሔር አምላክ ምስክላትኩም ይኹን። ስድራ እግዚአብሔር አምላክ ከመይ ውዒልኩም? ኣነ እግዚአብሔር ይመስገን። ክብሪ ይስፋሕ መድኃኔዓለም ኣቦይ ከምቲ ኣነ ጽቡቕ ዝውዓልኩ ድማ ጽቡቕ ውዕልኩም ክትኮኑ ናይ ኩሉ ግዜ ተስፋይን ትምኒተይን እዩ ኣሜን። ስንክሳር ዘወርሃ ሚያዝያ ዕለት 19 ስንክሳር ድሰምዕ ዘንብብ ፍቕሪ ጎይታ ኣብ ልቡ ይዕንብብ ሓለዋን ጸሎትን ተረዳእነትን ናይ ቅዱሳን ድማ ይረክብ። ዝክረ ጻድቅ ለዓለም ይሄሉ ዝኽሪ ናይ ጻድቅ ንዓለም ይዝነብር። ካብ ኩሉ ክፉእ ዘበለ ክትድሕኑ ንቅዱሳን ተማሕፀኑ ኣሜን። ወርሓዊ በዓል ቅዱስ ገብርኤል እዩ። ረድኤቱ በረከቱ ናይ ምስኩላትና ይኹን ኣሜን። ከምቲ ንድንግል ማርያም ሓጎስን ሰላምን ብስራትን ዘስማዓ ድማ ንኩልና ብስራትን ሰላምን የስማዓና ቅዱስ ገብርኤል ኣቦይ ኣሜን። በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። 19 ሚያዝያ ቅዱስ ስምዖን ሰማዕት። ቅዱስ ስምዖን ወዲ አናንያ እኳ እንተኾነ ሰማዕትነት ዝተቐበለሉ ሃገር ግን ፋርስ ወይ ከዓ ኣብ ናይ ሕጂ ኢራን ኣከባቢ እዩ። ኣብ ፋርስ ካብ 100 ክፍለ ዘመን ክሳብ ምትንሳእ ተንበላት ወይ ከዓ መሐመዳውያን ክሳብ 700 ክፍለ ዘመን ኣብ ዘሎ ግዜ ብዙሓት ሰማዕታት ንኽብሪ በቂዖም እዮም። ብዙሓት ደቂ ፋርስ ክኾኑ ከለዉ ውሑዳት ድማ ዝተሰውኡ ካብ ካልእ ሃገር መፅኦም እዮም። ፈሪሳውያን ኣብዚሖም ንፀሓይ የምልኹ ስለ ዝነበሩ ንክርስቲያን ዘሳቕዩ ዝነበሩ ነዛ ፍጡር እንዳ ኣምለኹ ክንብርከኹ እዩ። ቅዱስ ስምዖን ድማ ካብ ናይ ፋርስ ግዝኣት ናይ ሓንቲ ኤጲስ ቆጶስነት ተሸይሙ ነበረ እሞ ናይ መደራ ተሳታፊ ኮነ። ቅዱስ ስምዖን 150 ዝኣኽሉ ደቁን ስለ ክርስቶስ ፍቅሪ ብዙሕ ኮይኖም ተሳቅዮም እዮም እሞ ኣብ እምነቶም ብምጽናዕ ክቕተሉ ተወሲንዎም። ኩሎም ድማ 151 ሰማዕትነት ተቐበሉ። በረከቶም ናይ ኩለቶም ሰማዕትነት ዝተቐበሉ በረከቶም ይሕለለና፣ ጽናዓቶም ይዓድለልና ኣሜን። ሚያዝያ 19 ዝኽበሩ ዓመታዊ ናይ ቅዱሳን በዓላት ድማ ቅዱስ ስምዖን ሰማዕት ኣርማንያዊ 150 ቅዱሳን ሰማዕታት ድማ ናይ ቅዱስ ስምዖን ማሕበር ማለት እዩ። ወርሓዊ በዓላት ድማ ቅዱስ ገብርኤል ሊቀ መላእክት፣ ቅዱስ ኤስድሮስ ሰማዕት፣ ቅዱስ ኣቡነ ኣብየ እግዚእ ጻድቅ፣ ኣቡነ ስነ ኢየሱስ፣ ኣቡነ ዮሴፍ ብርሃነ ዓለም እዮም። በረከቶም ይሕደረና ኣሜን። ከምኡ ድማ ናይ ዕለት 20 ስንክሳር ንቕጽል። በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። 20 ሚያዝያ ኣብዛ ዕለት ድማ ደንበራ ካብ እትበሃል ሃገር ደግሞ ከምኡ ድማ ኢልበደራ ካብ እትበሃል ዓዲ ቅዱስ በቡንዳ ብሰማዕትነት ዓረፈ። እዚ ቅዱስ ንበይኑ ዝነብር ዝነበረ ሓቀኛ ተጋዳሊ እዩ። ናይ እግዚአብሔር መልአኽ ድማ ተገሊጹ መቐደሲ ልብሲ ለቢስካ ወሪድካ ነቲ መኮንን ተገልጸሉ በሎ። ኣብቲ ግዜ መኮንንን ኣርያኖስ ካብ መርከብ ወሪዱ ናብዛ ናይዛ ዓዲ ወደብ ዝኣተወላ ግዜ ነበረ። ነዚ ባሕታዊ ደልዩ ኣይረኸቦን ነበረ። እንሆ ቅዱስ በቡንዳ ድማ ብፍቓዱ መጺኡ ናብዚ መኮንን ብምኻድ ብናይ ክብሪ በዓል ቤት ብጎይታይን ብኣምላኸይን ብኢየሱስ ክርስቶስ ዝኣምን ብግልፂ ኣነ ክርስቲያን እየ ኢሉ ብዓብዪ ቃል ተዛረበ። እዚ መኮንን ድማ ደልዩ ዝሰኣኖ ፍሉጥ ባሕታዊ ምዃኑ ኣብ ዝፈለጠ ግዜ ዘሳቂዎ ብእግሪ ሓፂን ኣሲሮም ናብ ጸልማት ቤት ክድርብይዎ ኣዘዘ። ኣብቲ ግዜ ድማ ብርሃን ወፀ። ናይ እግዚአብሔር መልአኽ ድማ ካብ ሕማሙ ፈወሶ፣ ኣበርትዖ፣ ኣጸናንዖ እውን። ኣብዛ ዓዲ ድማ ስሙ ቄርሎስ ዝበሃል ምእመን ሰብ ነበረ። ምስኡ ድማ ሰበይቱን 12 ኣጓብዝ ደቁን ነበሩ። ነዞም ኩሎም ድማ ዝኸበረ በቡንዳ መሃሮም ኣጸናንዖም እውን። ርእሶም ቆሪጾሞም ድማ ብሰማዕትነት መይቶም ኣኽሊል ተቐበሉ። ኣርያኖስ ድማ ተቖጢዑ ኣብ ክሳድ እዚ ቅዱስ ከቢድ ደንጎላ ሰቒሎም ናብ ባሕሪ ክድርብይዎ ኣዘዘ። ብናይ እግዚኣብሔር ሓይሊ ድማ ምስቲ ደንጎላ ሓንበሰ፣ ጸለል በለ ድማ። ደጊሙ ድማ ኣብ ናይ ሰሌን ገረብ ክሰቕልዎ ኣዘዘ። እዛ ሰሌን ድማ 12 ዘለላ ኣፍርያ ንዝመጽእ ትውልዲ መዘከርታ ኮነት። ድሕሪኡ ዝኸበረት ርእሱ ቆረጹ እሞ ናይ ሰማዕትነት ኣኽሊል ድማ ተቐበለ። በረኸቱ ምስ ኩላትና ህዝበ ክርስቲያን ይኹን ለይኩን ኣሜን።
ሚያዝያ 20 ዝኽበሩ ዓመታዊ ናይ ቅዱሳን ድማ ቅዱስ በቡንዳ ሰማዕት ወጻድቅ፣ ቅዱስ ቄርሎስ ሰበይቱን 12 ደቁ ሰማዕታትን ምስ ቅዱስ በቡንዳ ዝተቐበሉ። ወርሓዊ በዓላት ድማ ቅዱስ ቴዎድሮስ ሊቀ ሰራዊት ሰማዕት፣ ቅዱስ ዮሐንስ ሓጺር፣ ቅዱስ አክሎ ቀሲስ፣ ቅዱስ አፄ ካሌብ ጻድቅ፣ አባ አሞኒዮስ ዘሃገረ ቶና፣ ቅድስቲ ሳድጅ የዋሒት። በረከቶም ይሕደረና። ናይ ዕለት 19 ናይ ዕለት 20 ሚያዝያ ስንክሳር እዚ መስ በረከቶም ይሕደረና። ከምኡ ድማ ናብ 21 ስንክሳር ንቕጽል። በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። 21 ሚያዝያ ወርሓዊ በዓለ ናይ ቅድስቲ ድንግል ማርያም አዴና ወርሓዊ በዓለ እዩ። ወላዲተ አምላክ አዲ ልሳን ተኾነና አሜን። ተዝካረ በዓላ ለእግዝእትነ ድንግል ማርያም ወላዲተ አምላክ 21 ሚያዝያ ቅረታ 21 ሚያዝያ በዛ መዓልቲ እዚኣ አምላኽ ዝወለደት እግዝእትነ ቅድስቲ ድንግል ማርያም መዘከርታ በዓላ እዩ። ድንግል ማርያም ንስለ ደቂ ሰብ ስማ እንክንጽውዕ ንዓና ድማ ሓጢአትና ይቕረ ንኽብለልና ናብ ፍቕር ወዳ ትልምን። ስለዚ ድማ ኩሉ ግዜ በብወርሑ ዝኽራ ክንገብር ይግባእ። ጸሎታን በረከታን ጣዕሚ ፍቕራን ምሕረት ፍቑር ወዳን ንዘለዓለም ምስ ኩላትና ይኹን አሜን። አርኪያ ድማ ሰላም እብል እንዘ እሁብ ብጽአ ለድንግልናኪ ክልኤ እንተ ውስጥ ወአፍአ ማርያም እግዝእት እንተ ወለድኪ እግዚአ ይከውን ዜና ዝክርኪ ለእም በእዝን ተሰምአ ለአማኡት ማየ ወለአ እጽምት ቅብአ ይብል። በረከታ ይሕደረና ናይ ወላዲተ አምላክ። ከምኡውን ቡርታዎስ ሐዋርያ ከምኡውን በዛ መዓልቲ እዚኣ ቅዱስ ቡርታዎስ ዓሪፉ እዚ አቦ ካብ ሃገረ አቴና ኮይኑ ኣብ ፈላጣታትን ጥበበኛታትን እታ ሃገር ሓደ ነበረ። ካብ ፈላጣትን ካብ ጥበበኛታትን እታ ሃገር ሓደ ነበረ እዚ አቦና ቅዱስ ቡርታዎስ ማለት እዩ። ካብዚ ብተወሳኺ ድማ ደረስቲ ካብ ዝነበሩ አረጋውያን መምህራን ዝቁፀር ዝነበረን ንሃዋርያ ቅዱስ ጳውሎስ ረኺቡ ብዛዕባ ቅድስቲ ቅንዕቲ ተዋህዶ ሃይማኖት ዝተኸራኸሮን ንሱ እዩ። ጎይታናን አምላኽናን መድሓኒናን ኢየሱስ ክርስቶስ ዝሰረተ ሃይማኖት ክርስትና ቅንዕቲ ምዃና ተረዲኡ ድማ አመነ። ብኢድ ቅዱስ ጳውሎስ ሃዋርያ ተጠሚቑ እውን ሕግን ስርዓትን ቤተ ክርስቲያን ተምሃረ። ቅዱስ ጳውሎስ ድማ ኣብ ሃገረ አቴና ማዕርግ ቅሽና ሾሞ። ኣብታ ዓባይ ሃገር ኣብ አቴና ሊቀ መምህራን ምስ ዝነበረ ቅዱስ ዲዮናስዮስ ተረኸበ እሞ ንሱ እውን ብዛዕባ ክብሪ በዓል ቤት ጎይታና አምላኽና ኢየሱስ ክርስቶስ ዝመስረታ ቅንዕቲ ሃይማኖት ብዙሕ ምስጢር ገለጸሉ እሞ ውሽጠ ምስጢር ዝኾነ ትምህርቲ እውን ተርጎመሉ። ቅዱስ ቡርታዎስ ድማ ኣዝዩ ፈላጥ ኮነ። እዚ ኣቦ እዚ ኣብ ዝኽሪ መዓልቲ ዕረፍቲ እግዝእትነ ማርያም ድንግል ወላዲተ አምላኽ በጽሐ። ኣብ ማእኸል ሃዋርያት ጠጠው ኢሉ ድማ ብዝደረሶ ምስጋናን ምዝማርን ጣዕሚ ብዘለዎ ብዜማ መሰንቆን ብድምፁን ኣጸናንዖ ካብ ኣይሁድን ካብ ኣህዛብን ብዙሓት ኣምሂሩ ናብ እምነት ጎይታና ኢየሱስ ክርስቶስ መለሶም። ብዝተዋሃቦ ጸጋ ኣገልግሊ ድማ ብዙሕ ትርፊ ረኸበ። ቅዱሳን ሃዋርያት ኤጲስቆጶስነት ክሸምዎ ደለዩ እሞ ቅዱስ ቡርታዎስ ግን ጎተተይ ይቕረታ ግበሩለይ፣ ኣነ ነዚ ዝኸበረ ሽሞት ኣይበቃዕኩን፣ ነገልግሎት ቅድስና ክፍጽም ኣይከኣልኩን እሞ ግደፉኒ እንክብል ለመኖሙን ተማሕፀኖሙን። ብስርሑን ብፍልጠቱን ድማ ሰማያዊ ጸጋ ተቐበለ። ናብ ኣምላኹ ናብ እግዚአብሔር ድማ ኸደ። በረከቱ ንዘለዓለም ምሳና ትንበር ንዘለዓለም አሜን። አርኬ ድማ ሰላም ለቡርታዎስ ዘዘመረ ማእከለ ሃዋርያት ዘኤፍራታ በጺሖ ለማርያም ጊዜ እረፍታ ወአመ ፈቀዱ ይስምዎ ዘኤጲስቆጶስ ማዕረገ ጾታ ኢይክል ይቤ ሲመታ ተመንታ እያብጻህኩ ለቅስና ሰናየ መልእክታ። ከምኡውን በዛ መዓልቲ እዚኣ ናይ ቅዱሳን አካርክስ ቅሪስን ይወራስን መዘከርታኦም እዩ። በረከቶም ንዘለዓለም ዓለም ምሳና ይኹን አሜን። ከምኡን በዛ መዓልቲ እዚኣ ናይ ሰባኺ ሃይማኖት
በዓል ሰናይ ዝኽሪ ንሃዋርያት ዝመስሎም ክቡር ኣቦ ኣባ ዕንባቆም መዘከርታኡ እዩ። ነዚ ኣቦ ድማ ኣብ ዘመን እቲ ብኢዱ ዘጥመቆን ዘምሃሮን ኣባ ጴጥሮስ እግዚአብሔር ካብ ርሑቕ ሃገር ክሳብ ገዳም ኣባ ተክለ ሃይማኖት ፀውዖ። ልብሰ ምንኩስና ድማ ተኸድነ። ብድሕሪ እዚ ኣብ መንበር ኣባ ተክለ ሃይማኖት ክሽየም ክሳብ ዝግብኦ ብኩሉ ሰናይ ዘበለ ገድሊ ክጋደል ጀመረ። ምስ 11 መምህራን ድማ ተቆፀረ። ብዙሕ መከራ ስደትን ድኻምን ምስ ተቐበለ ድማ ብሰናይ ሽምግልና ናብ ዝኣፍቀሮ ኣምላኹ ኸደ። በረከቱን ዘለዓለም ዓለም ምሳና ትኹን ኣሜን። ንዘለዓለም እግዚአብሔር ኣምላኽና ምስጋና ይኹን። ንዓና እውን ብጸሎት ቅዱሳኑ ይምሓረና ንዘለዓለም ዓለም ኣሜን። በረከትን ረድኤትን ናይ ኩሎም ቅዱሳና ምስክላትና ይኹን። ስንክሳር ድሰምዕ ዘንብብ ፍቅሪ ጎይታ ኣብ ልቡ ይዕንብብ። ሓለዋን ጸሎትን ተረዳእነትን ናይ ቅዱሳን ድማ ይረክብ ኣሜን። ዝወደቐ ዝነጠበ ቃል ኮነ ዜማ ፊደል ብኣፈ ቅዱሳን ትጓ መላእክት ተኣረመለይ ካብ ዓስቢ ቅዱሳን ኣይፍለየና። እግዚአብሔር ኣምላኽ በረከቶም ይሕድረና ብጸሎቶም ይርዳአና ኣሜን ወአሜን። ይበሉ ኩሎም መላእክተ ሰማይ ኣሜን። አቡነ ዘበሰማያት ይትቀደስ ስምከ ትምጻእ መንግሥትከ ወይኩን ፈቃድከ በከመ በሰማይ ከማሁ በምድር ሲሳየነ ዘለለ ዕለትነ ሀበነ ዮም ህድግ ለነ አበሳነ ወጌጋየነ ከመ ንሕነኒ ንህድግ ለዘአበስረነ ኢታብአነ እግዚኦ ውስተ መንሱት አላ ትነነ ወባልሐነ ኩሉ እኩይ እስመ ዚአከ ይእቲ መንግሥት ኃይሉ ስብሐት ለዓለመ ዓለም አሜን። በሰላም ቅዱስ ገብርኤል መልአክ እግዝእትየ ማርያም ሰላም ለኪ ድንግል በህሊናኪ ወድንግል በስጋኪ እመ እግዚአብሔር ጽባኦት ምልዕተ ጸጋ ምልዕተ ውዳሴ ምልዕተ ሞገስ ምልዕተ ኩሉ ልዑል እግዚአብሔር ምስለኪ ሰአሊ ወጸሊ ምህረተ በእንቲ አነ ምህረተ ኩሉ ዓለም ምህረተ ምድራ ጋዜታ በፍቅር ወልድኪ ኢየሱስ ክርስቶስ ከመ ይስረለን ኃጣውኢነ ተማይጸነ ከተማጸነ መክላንቺ አሜን። ስብሐት ለእግዚአብሔር ወለወላዲቱ ድንግል ወለመስቀሉ ክቡር አሜን አሜን። ለይኩን